ኩሎም ከመይ ቀንዮም? ደሓንና ጽቡቕ። ሓትነይከ? እውይ ማማ እሞ በቃ ንፍቕ ኣቢላትኪ እያ ዘላ። እወ ሓቃወ ጓለይ፣ ሓትነይ ብርኽቲ። ይገርመኪ እዩ፣ ኩሉ ግዜ ነዛ ጓል ሓፍተይ ናፊቐያ ገለ እያ ትብል ኩሉ ሻዕ። እወ ኣነ ኸ በዛ ዓይነይ ድያ ክትወጽእ ደልያ ደላ ጥፍእ ኢላ ኢለያ እምበር ጓለይ። እንታይ ዘረቡ እዩ እዚ? እንታይ ናፊቐያ ዶ ሕለሎ ካብ ምባል ደይትመጽእ እንታይ ኮይና? ዋእ። ዋእ። ኣቲ ኣደ ንሳ ደኣ ከመይ ጌራ ክትመጽእ? ንሕና ኢና ክንከዳ ዘለና እምበር ንሳ ደኣ እሞ ዓባይ እንድያ። እሽ፣ 10 ሰዓት ትህበ ዓባያ በለ። ካባና ዓቢ ግዳ ኣብዚ የለና። ኣይ ኣደይ። እንታይ እዛ ኣደይ ስለ እዛ ኣደይ ሰይኮነን፣ እ? እንድሕሪ ኣነ እዚ ክውል ምውል ዘረባ ኣይፈቱን እየ እብለኪ ኣለኹ፣ ወይለይከ። ምዃን ሓቅኽን ኢኽን ኣደይ ርግበ። ኩሉ ግዜ እያ ትዝክረክን። ዋላ ንዓኽን እያ እኮ ትናፍቐክን። ዶ? ኣቤት መጸበቕ ዘረባ ደሎ ኣብዚ ገዛ፣ ኣቤት መጸበቕ ዘረባ ደሎ። ኣትን ሰባት፣ ንብለክን ደለና ካብ፣ እንድሕር ናፊቓስ ክትመጽእ ጥራሕ እዩ ደለዋ ንብለክን ኣለና፣ ትሰምዓና እንተኾንክን። እዋ፣ ኣንቲ ደን ቅድም ባ ንሕና ክንከዳ? ንሕና ክንከዳ? እወ፣ ንሕና ንኸዳ። እቲ ዝነኣሰ እንድዩ ቀዲሙ ዝመጽእ። ሕጂ ረኣያ ፌሩዝ ንእሽተይ ኮይና መጺኣትና ኣላ ምሽ? ብድሕሪኡ ኸኣ ንሕና ንኸዳ። ኣብታ ዝጠዓመታ ግዜ ኸኣ ቀስ ኢላ መጺኣ ንዓኺ ትርእየኪ። ካን፣ ኣቤት ነዚ ዘረባ ትገብራ ደለኽንሲ ንበይኑ እዩ ንበይኑ። ካን ከምዛ፣ ነዛ ምብጽጻሕን ነዛ ደሃይ ሕድሕድካ ምፍልላጥንሲ ከምዛ ለቕሓ በሰሮ፣ ከምዛ ልክዕ ከምዛ ኣረቂ ናይ ንግደት ከምኣ ጌርክያ። ስጋኽን። ኣንቲ ደይ። ናይ ኣለቓሕ ናይ ኣረቂ ኸኣ ኢልክዮ ሕጂ? እንታይ ደኣ እሞ ክብሎ ልክዕ ከምኣ እንድያ። እሳትኩምሲ ኣረቂ ክትመጽእ ከላ ናብዛ ገዛ ምስ ወረቐታ ከይተቐልዐት ኣብዛ ገዛ ከይዓለበት በግ ኣቢልኩም ናብ ካልእ ገዛ እንዲኹም ትወስድዋ ተቐምጥዋ ዲኹም? ኣይ ኣደይ። ኣንቲ ኣደይ እሞ ትብልዮ ዘለኽን ናይ ንግደት ኣረቅን ከኣ ነንበይኑ እዩ ዋይ፣ ይብለኪ ኣለኹ። እንታይ መለሳ ኣለዎ እብለኪ ኣለኹ፣ ኣነ ኸኣ ኩሉ ሓደ እብለኪ ኣለኹ። ዋይ፣ እንታይ መለሳ ደለዎ እዩ? ንሱ እዩ። ጓል ስምዒ ዳ ኣንቲ መዓር ጓላ ስምዒ እሞ። ስምዒ እዋ፣ ሰምዓክን ኣለኹ ኣደይ ርግበ። እንታይ መስለኪ እዚ? እዚ ምብጻሕ ድበሃል፣ ካብ ዓቢ ብሉ፣ ካብ ንእሽቶ ብሉ፣ እቲ፣ ሰቡ ድፈቱን ነታ ስግኡ ክትሕከኽ ዘይደልያን ሰብ ነትለ፣ ብድድ ኢሉ፣ ዋይ፣ እንዳስቶ ክኸይድ ኣለኒ፣ እንዳስቶ ክርእዮም ኣለኒ ኢሉ ብድድ ኢሉ፣ እበጽሕ። እዚ ዓቢ ኮይኑ ወይ ንእሽቶ ኮይኑ ኣይኮነን። እቲ ዓጽሙ ነትለ ዘኽብር ሰብ፣ ስግኡ ዘኽብር ሰብ እዩ ክቡር ንብለክን ኣለና። ሓቅኺ ኣለኺ ኣደይ መዓረይ፣ ሓቅኺ። ንስኺ እንዲኺ ዓባይ፣ ንስኺ ኢኺ ከኣ እቲ ኩሉ ቁም ነገር ትፈልጥዮ። እሂ ደኣ ኣነ እወ ዓባይ፣ ኣነ እወ ፈልጦ። ሳትክን ደኣ ሳኽክን ኣየዳ ኢልክን ክትፈልጦ። ወይለይ ክብሽ። መን? ወይ፣ ማዚና። ማዛ፣ ወይ እንኳዕ ደሓን መጻኺ። ነፊዕኪ፣ ነፊዕኪ። መጽየ፣ መጽየ፣ ኣደይ ርግበ ማዕረ። ነፊዕኪ፣ ማዚተይ። ከመይ ቀኒኺ? ደሓን ዶ ቀኒኺ? ሰላም። በዚኣ ዶ ትሕሸኪ? ደሓን በዚኣ ኸውን። ሕራይ በሊ። ከመይ ቀኒኺ? መስገን ጽቡቕ። ከመይ ኣለና? ደሓን ኢና፣ እግዚኣብሔር ይመስገን። ማዛ ጓለይ፣ ከመልኪ ቀኒኺ? ደሓን ኢና፣ ኣደይ ርግበ ማዕረይ። ንስኽን ከ ከመይ ቀኒኺ? መስገን፣ መስገን። ማእዝየ ደኣ ኢለለኽያ እንዲኽን ፌሩዝ። ኣንቲ እዚኣ እታ ጓል ሓትናኺ እንድያ? እወ ንሳ። ኣነ ኸኣስ እዛ ቆልዓስ ኣብ ገለ ፈልጣ እየ። ካበይ እየ ከምጻ ኢለስ ብውሽጠይ ሃሰው እየ ክብል ጸኒሐ። እወ፣ ሓቂ። ዋይ፣ ንዓስ ክበስዓመኒ። ግናይ፣ እስኺ ኣነ ፌሩዝ እየ ትብሊ? ደሓን ዲኺ? ጽቡቕ። ከመይ ኣለኺ? ገነት ቀዲማትኒ እምበር ክነግረኪ እየ ሓሲበ ጸኒሐ። ኣይ፣ ክደንጊኺ። ዋይ፣ ክንዲ ምንታይ ኢኺ ኮይንኪ? ገጂፈ ምሽ? ኖ፣ ኖ፣ ምግዛፍሲ ኣይገዘፍክን። ግና ዓባይ ጓል መሲልኪ። ናይ ብሓቂ ሽኮሪና ኸኣ ኮይንኪ። ቴንክ በል መኣዛ ሓፍተይ። ናይ ብሓቂ እየ ክሽኩሪ ኮይንኪ ዘለኺ። ኣታ ደቀይ እንታይ ገበርናክን ኣቲ ጓለይ ስቕ ደይ ትብሊ? ርኢኻ ትም ኢኻ ትብል። እንታይ ኮይንካ ንጽቡቕ ነገር ርኢኻ ዶ ስቕ እበሃል እዩ? እበሃል እወ፣ ካይትዕይን እያ። ጽብቕቲ ምዃና ዳ ንሪኣ ደየለናን መዓስ ጠፊእና ግዳ ከይንዕይና ኢልና ሱቕ ኢልና። ከምኡ ዝበሃል የለን ኣደይ ርግበ መዓረይ። እንታይ ማለት እዩ ከይትዕይን እያ? ንጽቡቕ ጽቡቕ ክትብሎ ኣለካ፣ ነቲ ክፉእ ከኣ ናቱ ትህቦ። በቃ፣ ከማያ። ንክፉእ ክፉእ ክትብሎስ ቁሩብ ኣሰክፈካ እዩ ምሽ? እንታይ ዘኽብድ ኣለዎ ናቱ እንድዩ። ኣነ እዚ ስቕ ኢልካ ምውድዳስ ኣይፈቱን እየ። በላ ኣነ ኸይደ። ዋ፣ ናበይ ክትከዲ ፌሩዘይ? ወይ ኣብዚ እንድየ ውዒለ ትገነታ። ዋ፣ ደይትዕልልቲ። ዋ፣ ናበይ ደኣ ክትከዲ ኣነ ምስ መጻኹ? ኖ፣ ኖ፣ ከምኡ ዘይኮነ ኣጋጣሚ ተበጊሰ እየ ጸኒሐ። ክንዲ ጽብቕቲ ሽኮሪና ዝበልናሲ ክትከዲ? ደሓን ካልእ መዓልቲ ክመጽእ እንድየ ጽቡቕ ጌርና ነዕልል። ጸሓይ እንዲ ደላ ደይ ትጸንሒ። ኣደይ ርግበ ደሓን እያ፣ ጸሓይ የላን። ዶ በሊ፣ ምስ ከድኪ ነዴኺ ነቦኺ ነሕዋትኪ ንኹላቶም፣ ኣደይ ርግበሲ ደሓን ደለኹም፣ ደሓን ደለኹም፣ ደሓን ደለኹም ኢለናኹም በልዮ። ሕራይ ክብሎም እየ። ሕራይ ወዛ ጓለይ፣ ነዴኺ ኸኣ ምጽእ፣ ምጽእ፣ ምጽእ ኢለናኺ ኣደይ ርግበ በልያ ኢኺ። ሕራይ ክትመጸክን እያ። እወ፣ ፌሩዘ። ትምጻእ እዛ ጓለይ። እወ፣ ርኢኺ ኣብ ዓለም ከለኻ ምብጽጻሕ ምርኣይ እምበር፣ እንታይ ክዓብስ ምስ መትካ፣ ዋይ፣ ዋይ። ሓቅኺ ኣደይ፣ ሓቅኺ፣ ሓቅኺ። ሕራይ፣ ፌሩዘ ብሩኽ መዓልቲ መዓረይ። በላ። በቃ ሰላም በልዮም ንገዛ ንኹሎም። ሕራይ፣ ክመጽእ እየ ገና። ከኣኒ። ሕራይ፣ ምጽእ። ሕራይ። ኣነ ኸኣ ምስ ገነት ክመጽእ እየ። ኣንቲ ገነት መዓረይ፣ ኣነ እኮ ናይ ብልቢ እየ ክዛረብ ጸኒሐ። እዛ ቆልዓስ ክንደይ ጽቡቕ ኮይና። ጽብቕቲ ወይ ኣየናይ ምጽባቕ ከም ምልዖ ትመስል። ናይ ብሓቂ ምልዖ። ካብ ብቆልዓ እያ ሽኮር ነይራ እኮ። ኣይ፣ ሎምስ ከኣ ምስቲ ጉብዝና ገለ እያ ኮይና። ወሲኻትሉ ዶ? ወሲኻትሉ። ኣነስ ርኢ ምስ ኣበልኩዋ እንታይ ድየ ሓሲበ መስለኪ? የሴፍ ወዲ ሓወቦይ ትፈልጥዮ እንዲኺ? ኣይትስሓቑ እሞ። እፈልጦ ወንቲ መኣዝየ ንየሴፍ ደይፈለጥኩ ደኣ እሞ ንመን ክፈልጥ? እሂሞ። እንታይ እሂሞ ደኣ? እዚ ወዲ ሓወቦይ ሓለንጋ እዩ። ኣብ ስራሕ ከኣ ርኢኽዮ ኢኺ፣ ላዕሊ እዩ ተሰቒሉ ዘሎ። እንታይ ክትብል ደሊኺ? ኣንቲ ጓለይ፣ እንታይ ኢኺ ትብሊ ደሊኺ? እንታይ ኢኺ ትብሊ ደሊኺ? ገዲፍኪ እንታይ ኮንኪ ኢኺ ቆብ ደይ ተብልያ? እስከ እንታይ ሕቶ እዩ እዚ? እንታይ ጥያቐት እዩ? ነዋስቦም ትብለክላ። ከምኡ ዶ ኣይኮነን መኣዛ? ልክዕ ኣለኽን፣ ልክዕ ኣለኽን ኣደይ ርግበ መዓረይ። እዋይ፣ ምሳኽን ዘላ ብልሒ እኮ ንበይና እያ። ከመይ ደኣ ከመይ ደኣ ኣነ በላሕ እንድየ፣ ብዓንተባይ በላሕ እወ። ንሲስተር ዘይተረድኣስ ንስኽን ኮብ ኣቢልክናኒ። ኣበይ ክርዳእ እዚኣ ደኣ ዒራን ጥቓን ኣበይ ናበይን ተራኺብና ኣነን ንሳን። ኣነ እኮ ካብ ኣፋ እንታይ ከም ትብል ክሰምዖ ስለ ዝደለኹ እየ እምበር፣ መዓስ ጠፊኡኒ ኮይኑ። ክሊ እንተዘይጠፍኣኪ ደኣ ንዓሻ ደርጉሓሉ፣ ንለባም ኣምተሉ ድበሃል እኮ ከምዛ ሕጂ ድገበርክየ። ኦይ፣ ግደፍና ንግዳስ ኢልኪ ትከላኸሊ። ነዚ ዘይፈልጥ ተኾይነ እሞ የለኽን በላኒ። እምበር መኣዛ እንታይ ትዛረብ ኣላ ዘይኮነስ እንታይ ከም ዝሓሰበት ኣብ ውሽጢ ልባ ደሎ ከማን ከይተዛረበት ትፈልጦ። ዋይ፣ ሕራይ በል እስኪ ሕራይ፣ እንኳዕ ተረዳእኪ። እሞ እንታይ ትብሊ? እንታይ ትብሊ? ወርቂ እምበር ንሽረጠ ስማቶ። እንታይ ትብሊ ኢልካ ዘረባ ኣሎ ድዩ? ናይ ብሓቂ ወርቂ እንዴ ርግበ መዓረይ። ኣትን ንስኽንሲ ወርቂ እንዲኽን? ከመይ ደኣ? ከምዚ ሎሚ ካይኮነ ወይ? ከምዚ ሎሚ ካይኮነ ወይ? ናይ ወርቂ፣ ወርቂ፣ ወርቂ እምበር፣ ወርቂ፣ ወርቂ፣ ወርቂ። ኣንቲ መኣዝየ፣ እዚ ደኣ እሞ ጽቡቕ ንሕጎስ፣ ግና ንሕና ንውድኦ ነገር እኮ ኣይኮነን። ንሶም ተፋሊጦም፣ ጽቡቕ ገይሮም ተላልዮም፣ ባዕሎም ክውስንዎ ዘለዎ ነገር እዩ። እዋእ፣ ኣንቲ ገነት፣ እዚ ደኣ ግድን እንድዩ። መዓስ ውጥጥ ኣቢልና ኣምጺናንካ እዚኣ እያ ሰበይትኻ፣ ንዓኣ ኸኣ እዚ እዩ ሰብኣይኪ መዓስ ክንብላ ኮይንና? ንሕና ነቀራርቦም ነፋልጦም እየ ዝብል ዘለኹ። ብድሕሪኡ ኸኣ እቲ ዝኾነ ክኸውን። ከምኡ ኸኣ ፈጣሪ ይሕወሶ፣ ነቲ ለፈጣሪ ኸኣ ይገብሮ። እህዳ፣ እንታይ ይሳነ እዚ ፈጣሪ ኩሉ ዓለም? ሕስብ ተቢልካ ጽቡቕ ኣስምር ይደብለልካ። እወ፣ ሓቅኽን ኣደ ርግበ መዓረይ፣ ጽቡቕ ኣለኽን፣ ጽቡቕ ኣለኽን። ፈጣሪ ኸኣ ሕወሶ በሊ፣ ኮፍ ኣንዊሕኪ። ኮፍ ኣንዊሕ፣ እወ፣ እወ፣ ዘረባ ትሒዝክናና፣ ናብ መውስቦ፣ ናብ መውስቦ እቲኽናና። እወ፣ እወ፣ ኣበይ ይርከብ እዚ መውስቦ? እወ፣ ከምኡ የርእየና ናይዞም ደቅና፣ እወ፣ መውስቦ፣ እወ። ሰሚዕካ? ከምዛ ዝብለካ ዘለኹ ቆልዓ ኣብ ዝኸድካ ኸድካ፣ ዋላ ዓመት ክልተ ዓመት ኮሊልካ ኢኻ ዘይትረክብ። በቃ። እብለካ ኣለኹ። እዋይ እንተ ትሪኣ እኳ። የዒንታ ዲኻ ክትብል? ኣስናና፣ ቁመናኣ፣ ቅርጻ፣ ኩሉ ምላ ምልእቲ እያ። ብዘይ ጎደሎ እዩ ፈጢርዋ። ክደሓን ጽቡቕ ንላለያ። ዋ፣ ምልላይ ጥራይ ኣይኮነን፣ ቁም ነገር ምግባር እዩ። ዋ፣ ምስ ተላለኻ እኮ ከምኡ ቁም ነገር ትገብር። ሌላ እዩ ዝቕድም እምበር ቁም ነገር ምግባር ኣይኮነን ዝቕድም። ደሓን፣ ደሓን፣ ደሓን። ምስ ረኣኻያ ንስኻ ክትገድድ እንዲኻ። ቀልጢፍና መርዓ ንግበር፣ ቀልጢፍና ቃል ኪዳን ንእሰር እንተዘይልካ። ኣላ መኣዛ ሓፍተይ። ኣቲ ዝባይ ዝግዳ ክንደይ ጥዕም፣ ኣቲ ክንደይ ጥዕም ጸባ ድመስል ማይ ይህበና ኣሎ። ኣየ ካብ ኩሉ ንሳ ሓይሽ፣ ካብ ኩሉ ንሳ ሓይሽ። ኣቲ ገነት ስምዒ እስኪ። ኣቤት ኣደ። ናይዞም ቆልዑ ደኣ ምንታይ ዓለበ? ዋ፣ ኣየኖት ቆልዑት እዮም እዚኦም? ዋ፣ እታ መኣዛ ዶ ብኣምሆ ንወዲ ሓወቦይ ክባዶ ንወዲ ሓትነይ ክባዶ ትብል ኣይነበረትን እታ ጓል ሓትነኽ? ዋይ ኣትደይ፣ ሕጂ እንድዮም ክላለዩ። ዶ? እወ። ደሓን በሊ፣ ስምዒ እስኪ። ኣብዚ ገዛ ኣታዊት ወጻኢት ነይራሲ፣ ሕጂ ንጓል ሓትነኽ ምስ ረኣየት ከምኡ ትብልሲ፣ ትምኒት ጓለይ ኣብዚ ኮፍ ኢላ ኮላሲ፣ ኣቲ ገነት፣ ነዛ ትምኒት ጓልክስ ነዚ ወዲ ሓወቦይ ዶ ክቦ ደይትብለኪ እንታይ ኮይና ደኣ እስከ? እወይ ኣደይ፣ ንዓ ዶ ክትሓስቢ ቀኒኺ? ትምኒተይ ከኣ ናታ ኣለዋ ናታ። እወ ደሓን ናታ ኣለዋ ወታ ጓለይ። ከመይ ደለ ካብኡ ድበልጽ እኳ ደኣ ክትረክብ እታ ጓለይ። ነቲ ነገር እየ እምበር እታ ጓለይ እወ ናታ ኣለዋ። ደሓር ከኣ ንስኺ እቲ ሕማቕ ርኢኽያ ዶ እንታይ እያ ድገበረት? እንታይ ክብል? ጓለይ እኳ ኣላ ከመይ ደለት፣ ጓለይ እኳ ኣላ ንፍዕቲ እንዳበልካ ከኣ እዩ ድዝረብ፣ ስቕ ኣይበሃልን እዩ። ትም ከምኡ ጌርካ እዩ መውስኡ። ኣይ ደሓን እዛ ጓለይ ባዕላ መሪጻ ተምጸለይ። ንዓ ዝኾና መሪጻ ዘምጸትለይ እየ ዝቕበላ። ንስኻ ኸኣ ክትመርጽ ንዓ ድኸውን እዩ ክትብል ከለኻ፣ ኣየ ጓለይ ኣለሃካ፣ ጓለይ ደለሃካ፣ ከመይ ደለት ጓል ከኣ ትብል። ኣይ፣ ኣየይ፣ ኣየናይ ኢልክዮ እምበር ለባማት ከምኡ ገይረን እየን ደዋስባ። ኢታ ዮሴፍ ሓወይ፣ እዛ ቆልዓ ከመይ ረኺብካያ? ብዛዕባ መርዓኹም ክትዘራረቡ ዶ ኣለኹም? እህ፣ እንተኾንካ ትስሕቕ። ቁም ነገር እንድየ ዝዛረበካ ዘለኹ ግዲ። እሞ እታ እዋንና ብዛዕባ መርዓና ክንዘራረብ። ቅሩብ ሓንሳእ ኣብ ዓሙቕ ኣቢልና ከኣ ክንፋለጥ። ውይ ኣነስኻስ፣ ካብዚ ንላዕሊ ምፍላጥ እሞ እንታይ የድልየካ እዩ? ደሓር ከኣ ብዛዕባ ስድራኣ ወለዳኣ እንተኾይንካ ዘሰክፍ የብልካን ባዕለይ ኣለኹዋ። እታ ቆልዓ ከኣ ትሪኣ ኣለኻ ጥዕይትን ብርኽትን እያ። መኣዛ ሃፍተይ ደሓን ደሓን። ጽቡቕ እንዲኺ ከኣ ደለኺ? ጽቡቕ ኣለኹ እወ። ኣነ ዝገርመኒ እኮ ግዜ ምውሳድካ ጥራይ እዩ። ቁሩብ ከኣ ናይካ ግዜ ከርኢ። ኩሉ ነገር ተሃዊኽካ ትገብሮ እኳ ጽቡቕ ኣይኮነን። ኦ፣ ኣንታ ወዲ፣ ሽላ ኣሎ፣ ቆሊባ ኣሎ። ግዜ ዶ ገለ ዶ ክትብል እዛ ቆልዓ ቦክ ከብሎ እያ። ጽባሕ ንግሆ ተጣዒስካ ኣይተረኣባን ኢኻ፣ ተጠንቀቕ። መርሓባ ሲስተረይ። ሄሎ ማእዚና፣ ከመይ ቀኒኺ? ጽቡቕ፣ ብዘይካ ናፍቖትኪ። ናፍቖት ሰብ ኩልና እዩ። ኣይከማይን። ቴንክ ዩ፣ ቴንክ ዩ። ስምዒ እንዶ ማእዛ ሓፍተይ። ይህ ገነተይ። ክስታይ እንደ ክሓተኪ ደልየ። እንታይ? እዞም ቆልዑት ከመይ ከመይ ድዮም ዘለዉ? መን ቆልዑ እዮም እዚኦም ከ? እዞም በዓል ዮሴፍ እምበር መን ደኣ ኣሎ? ይሄ ጽቡቕ ኣለዉ። እንታይ ዶ ሰሚዕኺ ኢኺ? ኣነ እኳ ዝሰማዕኩዎ የብለይን፣ ግን ዓንተወይ ንፌሩዝ ረኺበያ ነይረስ፣ እንድዒ፣ እቲ ኩነታታስ ብዙሕ ደስ ኣይበለንን። ወይለከ ኣነ፣ እንታይ ኮይኖም? እንድዒ፣ ካብ ኩነታታ ከም ዝተዓዘብክዎስ ከምዚ ብሓንሳብ ዝቕጽሉ ዘለዉ ይመስሉኒ እዮም። ዶ? እዋ፣ እንታይ ኮይኖም? ወይ ዝግናይ፣ ደሓን ክርእየኒ እንድዩ፣ ኣዋርድ ኣዋርድ ከብሎ እየ፣ ዋዛ ተለኒ መኣዛ። እዋ፣ ቁሩብ ከ እንታይ ኮይኖም? እዋ፣ እንድዒ። እዋ፣ ዘይትሓትያ? ምሕታት ዳ ሓቲተያ እንዴ። እሞ ኸ? ዋ፣ ኣብኡ ከሎ እዩ ከምዚ ደስ ከይበላ ምሽ ኣለኪ። ዋ፣ ደሓን፣ ደሓን፣ ደሓን ናቱሲ ግደፍዮ ጥራሕ ገለ መለ ገለ ኢላሃኒ እሞ እንዴ፣ ክሓተኪ ኢላ ኣነ ኸኣ። ወይ፣ ኣንቲ እንታይ በሃል እዚ ኸ? ኣቲ ንሕናሲ ጽቡቕ ክንርኢ ተመኒናስ ብላሽ ክገብረና? ከመይ ብላሽ ግበሮ ጓለይ? ደሓን፣ ባዕለይ ክዛረቦ እንዴ። ሕራይ በሊ መኣዘይ፣ ሕራይ። ቻው፣ ቻው ገነተይ፣ ቻው። ሕራይ፣ ቻው። እዋ፣ ስማዕ እስኪ፣ እዚ ኩሉ ተማዊተ ሕራይ ቢለልካስ እንታይ ኢኻ ትብል ዘለኻ? ቁሩብ እሞ ህድእ እሞ በሊ መኣዛ። እንታይ ህድእ በሊ? ዘህድእ ዶ ትዛረብ ኣለኻ ኢኻ? ንሕና እኮ ቃል ኪዳን ኣሲርና ኣይኮንና ንፈላለ ዘለና። ኮሎ ጌና ንሓዋሩ ከረዳድኣና ዘይክእል ነጥቢ ከም ዘሎ ምስ ተረዳእኩ ክንቅጽል ኣይከኣልናን። እንታይ እዩ ነጥቢ እዚ ኸ? ዓቢ ጉዳይ፣ ቀሊል ነጥቢ እውን ኣይኮነን። እሞ እንታይ እዩ ንሱ? ንገረኒ እንዶ። መኣዛ፣ ፌሩዝ ፈጺማ፣ ፈጺማ፣ ፈጺማ ግዜ ኣይትኸብርን እያ። ካብታ መጀመርታ መዓልቲ ዘለና ልዕሊ ፍርቂ ሰዓት ከይደንጎየት መጺኣትኒ ትፈልጥን እያ። ሓንሳብ ሓንሳብ ከኣ እሞ ከይተሰከፈት ሰዓት 5 ዝቖጸርካያ ሰዓት 6 እያ ትመጸካ። ዋይ! ብጀካ እዚ ካልእ ጉድለት የብላን? ካብዚ ዓቢ ጉድለት ደኣ እሞ እንታይ ኣሎ? ደጋጊመ፣ ደጋጊመ ክትእረመሉ ነጊረያ። ንሳ ግን ክትእረመሉ ኣይከኣለትን። ስምዐኒ እንዶ፣ ሎሚ ተኣረመትን ጽባሕ ትእረም። ኣነ ኸኣ ቁም ነገር ዘለዎ ዘረባ ትዛረበኒ መሲሉኒ እምበር። ንስኺ እውን ኣይትጋገዪ መኣዛ። ግዜ ምኽባር እቲ ዝዓበየ መለክዒ ቁም ነገር ናይ ወዲ ሰብ እዩ። ሓደ ሰብ ግዜ ደኣ እንድሕር ዘየኽብር ድሕር ኮይኑ፣ ጠቕላላ ስራሕ እውን ኣየኽብርን ማለት እኮ እዩ። ብዓቢኡ ክብረት ሰብ እውን የለን። ሰብ ነብሱ እውን ኣየኽብራን ማለት እኮ እዩ። ኮታ ግዜ ዘየኽብር ሰብ ኣብ ህይወቱ ዓቢ ሃጓፍ ኣሎ ማለት እኮ እዩ። እዋ። እወ። ኣነ ኸኣ ነዚ ሃጓፍ እዚ ተቐበልኩዎን። ምኽንያቱ ግዜ ማለት ስራሕ እዩ። ግዜ ማለት ገንዘብ እዩ። ግዜ ማለት ምህርቲ እዩ። ብዓቢኡ ኸኣ ግዜ ማለት ከኣ ክብሪ ማለት እኮ እዩ።